እወ፣ እሱ እኮ ሕጂ እንታይ ድዩ ክገብራ መሲልካ? ሕጂ እሱ ዝገብሮ ዘሎ ናትና ሓድነትና ምድካም እንድዩ። ንሕና ድማ ኣንፃሩ ክንሰርሕ ኣለና፣ ሓድነትና ክነፅንዕ ኣለና። እታ ምስ ንገብራ ቃልሲ እዚኣ እኳ ንዓና ክፍትነና ክፍትን እዩ። ንሕና ድማ ኣንፃሩ ክንጣራነፍ ክንፍትን ክንክእል ኣለና። እታ ምስኦም ንገብራ ቃልሲ እዚኣ እያ ማለት እዩ። ተደይ ኮይኑ እቲ ዝዓበየ ቃልሲ ምስቲ ርእሲ እዩ ዘሎ። ኣለኻ ዶ? Yes, thank you, thank you ክቡር ሓውና። Thank you። ኣነ ተመሊሳትለይ ናይ ብሓቂ። እስከ ክቡራት ተኸታተልቲ፣ ሕቶ እንድሕር ኣለኩም ኮይኑ፣ ሕቶ እንድሕር ኣለኩም ንጋሻና፣ እተን ናይ መጠረሽታ ዕድላት ናይ ሕቶታት ክንቅበል። ተመስገን፣ ሕቶ የብልካን ድዩ ተመስገን? ተመስገን፣ ሓንተ ወይ ክስታይ ትገብር ነርካ? ተመስገን፣ ትፅሕፍ ርእየካ ነይረ፣ ግን ማይክ ሒዝካ ትሓትት ትኽእል ኢኻ። ተመስገን ኣሜሪካ። ዮሴፍ ዝበሃል እዩ ዘልዒሉ ኣሎ መስለኒ። ዮሴፍ፣ እወ። ዮሴፍ 88። ኣልዒሉ ኣሎ ጋና። እስከ ይሪኦ ኣለኹም በዚ ናተይ። እስከ ዮሴፍ ኣለኻ ዲኻ? ዋላ ኣንተ ወይ ፅሕፍ ርእየ ነይረ። ተመስገን ኣሜሪካ ሓደ። ኦኬ፣ ዮሴፍ፣ መርሓባ ብፃይ፣ ብፃይ ከዓ መፂኡ ኣሎ። ብፃይ መፂኡ ኣሎ። ብፃይ ማይክ ክትሕዛ ትኽእል ኢኻ። Go on. Thank you, thank you ብፃይ። ሰላማት ክቡር ሓውና ጋሻ፣ ሰላም እብለካ። ሰላም ጥዕና ምሳኻ ይኹን። እንኳዕ ድምፅኻ ሰማዕና። ክቡር ሓወይ፣ ኣነ ንእሽተይ ሕቶ ኣለትኒ። ካብ መርሓባ ብፃይ፣ ጠፊእኻን ተሻቒለ እንደቐኒ እንኳዕ መፅኻ። ዓመፅቲ ኣለዉ ሓደ ሓደ፣ እንኳዕ ገፅካ ረኣና። ሕቶይ እንታይ እያ መሲልካ? ካብ ዝሓለፈ ዓመታት፣ ንኣብነት ካብዚ እዚ ጋውና ዓዲ ሓሎ ኣብ ኢትዮጵያ ከይዱ ኣፍ ልቡ ምስ ወቕዐ ሲ፣ ብድሕሪኡ እቶም ደገፍቲ ናይ ህግደፍ ኢና ወይ ኣባላት ህግደፍ ኢና በሃልቲ ዝነበሩ ኣብ ዲያስፖራ ዘለዉ ክንደይ ዝኾኑ ፐርሰንት ተሪፎም ኣለዉ ክሳብ ሕጂ ምስኡ ኢልካ ትግምት? ከምዚ ማለት ሲ ምስኦም ስለ ዝነበርካ ከምኡ ዝበልካ ሰሚዕኻኒ ዶ? እወ፣ ሰሚዐካ፣ ሰሚዐካ እየ። የቐንየለይ። ኣብዚኣ ሓንቲ ከይጠቐስኳ ዝሓለፍኩ ክሳብ ሕጂ ማለት እዩ። ኣብዚ እዋን እዚ እቶም ህግደፋውያን ባዕሎም ነቶም ናይ ህግደፍ መራሕቶም ብሕቶ ቃውቃው ኣብልዎም ኣለዉ። ክምልስዎ ዘይክእሉ ሕቶታት የቕርቡ ኣለዉ እዮም። እዚ እውን ኣብ ግምት ከነእትዎ ክንክእል ኣለና። ነዞም ሰባት እዚኦም ከነተባብዖም ክንክእል። ህግደፋውያን ኮይኖም ግን ብዛዕባ ቅዋም ሓቱ ኣለዉ፣ ብዛዕባ ምርጫ ዝሓቱ ኣለዉ፣ ብዛዕባ ካልእ እውን ሓትዎ ኣለዉ ነቲ ስርዓት ኣብቲ ህግደፍ ኮይኖም ማለት እዮም። ሕጂ ክሳብ ክንደይ ፐርሰንት ኣለዉ ዝበልካኒ፣ ከባድ ሕቶ እያ። ከባድ ሕቶ እያ። ብግምት እየ ክምልሰልካ ማለት እዩ። ተመሊሰልካ ከዓኒ ቅንዕቲ መልሲ ክትከውና ከተዕግበካን እያ። ስለዚ ሲ ክንደይ ፐርሰንት ኣሎ ብልቦም ዝድግፉ ውሑዳት እዮም። ልቦም ኣውዲቖም ዝድግፉ ናይ ብሓቂ ውሑዳት እዮም ኣብዚ እዋን እዚ። ግን ገለ ድማ ብተስፋ ዝጓዓዙ ኣለዉ። ጽባሕ ዶ ይቕየር ይኸውን፣ ሎሚ ዶ ገለ ይገብር ይኸውን፣ ብመብጽዓታት ዝታለሉ እውን ኣለዉ። ስለዚ ሲ ክንድዚ ክትብሎም ኣጸጋሚ እዩ። ግን ብልቦም ዝድግፉ ኣዝዮም ውሑዳት እዮም። Maybe 10 20 ፐርሰንት ክኾኑ እዮም። I don't know፣ ግምት እዩ። ምክንያቱ ሲ ትኽክል ፐርሰንት ክበካ ተኮይነስ ናቶም ጸብጻብ ክህልወን ኣለዎ፣ ግን ናቶም ጸብጻብ የብለይን። ኣለና ዲና? ኦኬ፣ እወ፣ ኣለና፣ ኣለና። ብጻይ ሬድ የብልካን፣ ትሕዛ ትኽእል ኢኻ ማይክ። Thank you። የቐንየለይ ክቡር ሓወይ ነቲ መልስኻ። ዓጊበላ እያ እታ መልሲ። ዝበልካዮ እውን ቁኑዕ እዩ፣ ምክንያቱ ጸብጻብ ዘይብልካ ከምዚ ክትብል ኣይትኽእልን ኢኻ። ሕቶ፣ ኣብዚ ፓልቶክ ሲ ብዙሓት፣ ንኣብነት ሕሉፋት ህግደፋውያን ትርኢ። ማለት እንታይ ማለት እዩ ሕሉፋት ህግደፋውያን? ንኣብነት ንሓደ ንጋውና ዓዲ ሓሎ ጸሪፍካ ኢሎም ሲ ኣብ ሕማቕ ጸርፊ ዝኣትዉ፣ ንህዝቢ ኤርትራ እውን ገና ዘይሰልጠነ ደንቆሮ ኢሎም ዝኣምኑ፣ ማለት እንታይ ማለት ደንቆሮ እዩ ማለት ይኣምኑ ማለተይ፣ ዲሞክራሲ ኣይርድኦን እዩ ህዝቢ ኤርትራ ኢሎም ዝኣምኑ ሓደ ሓደ ሰባት ትርኢ። ከተዛርቦም ኣብ ትፍትነሉ ግዜ ጥር ኢሎም ናብ ወያነን ናብ ስርዓት ኢትዮጵያ ንኸዱ። ከመይ ዓይነት ሰብ ኢልካ ትግምቶም እዚኦም? ምናልባት ኣብኡ ከለኻ ፍሉይ ትምህርቲ ወሃቦም ድዩ ከምኡ ክብሉ ንክብሉ፣ ወይስ ናይ ብሓቆም ድዩ ከምኡ እምነቶም? ከመይ እዩ? ኣነ ቁሩብ ፀገም ኣለኒ ክርድኦም እሞ የቐንየለይ። ምናልባት ርእይቶ ተለካ። Thank you። እወ፣ ክስታይ እንድዩ። ደሓን ዶ ውዒልካ እንተ ኢልካ፣ ክዘርእ ኣለኹ ዝብለካ ተኮይኑ ሓደ ሰብ ደጋጊሙ ፀገም ኣለዎ ማለት እዩ። ወይ ናይ ፍርሒ ፀገም ኣለዎ፣ ነታ ክትበሃል ዝግባእ ቃል ንኸይብላ ዝፈርሕ ሰብ ክኸውን ክኽእል ኣለዎ፣ ወይ ድማ እንታይ ከም ትበሃል ነታ ቃል ኣይፈልጣን። ካብ ክልቲአን ሓደ እየን። ስለዚ እዞም ሰባት እዚኣቶም ኣነ ኢን ጀነራል ክነግረካ፣ ኣነ ሕቶ ሓቲተዮ ዝፃረፈኒ እንተኮይኑ ሰብ፣ ወይ ድማ እንዳመጎትክዎ ከለኹ ካብ ሓደ ርእሲ ናብ ሓደ ርእሲ ዝነጥር እንተኮይኑ፣ እቲ ሰብ እቲ ነቲ ኣነ ዝሓቶ ዘለኹ መልሲ የብሉን፣ ነቲ ኣነ ዝምጉቶ ዘለኹ እውን ቻለንጅ ክገብረሉ ዝኽእል ጭብጥታት የብሉን። ስለዚ እንታይ ክገብር ኣለዎ? ክኣምነለይ ከዓ ፀላእየ እዩ። ፀላእየ ስለ ዝኾነ ክኣምነለይ ኣይደለየን። ዋላ ብልቡ እንተኣመነ ንዓይ ግን እምነቱ ከረጋግፀለይ ወይ እምነቱ ከርእየኒ ይደለየን። ስለዚ እንታይ ዝገብር? ካብ ሓደ ናብ ሓደ እንዳንጠረ ይኸይድ ማለት እዩ። ስለዚ እቶም ከምኡ ዝገብሩ ሲ ኣብኡ ከለዉ እኳ ገምጊምካዮም ኣለካ፣ ባዕሎም እኮ ተገምጊሞም ኣለዉ። ህዝቢ ኤርትራ ዲሞክራሲ ይፈልጥን እዩ። ህዝቢ ኤርትራ ኣብ ኣውሮጳ ገና ዲሞክራሲ ከይተጀመረ ኣብ ሃገርና ዲሞክራሲ ነይሩ እዩ። ባይቶ ነይሩ እዩ ኣብ ሃገርና። ዓዲ ሓንቲ ባይቶ ህዝቢ ብዝመረፆ ኣቦ ወንበር ትመሓደር ነይራ እያ። ኣብ ዓዲ ድዩ ዝበሃል ነይሩ ዋላ ብዝኾነ ሽም እዚ ነይሩ እዩ ብሃገርና፣ ቀደም እዩ ነይሩ። ኣብ ምዕራባውያን ዲሞክራሲ ሃይሊ ክጅምር ከሎ ኣብ ዓድና ቀዲሙ ዝነበረ ጉዳይ እዩ። ህዝቢ ኤርትራ ዲሞክራሲ ይርድኦን ፈረቓን፣ ግን ነቲ ስርዓት ይድግፉ ስለ ዘለዉ፣ ነቲ ስርዓት ይድግፉ ስለ ዘለዉ፣ እቲ ስርዓት ክሳብ ዘይገበሮ ንሶም እውን ክዛረቡሉ ኣይደልዩን እዮም። እንተተዛሪቦምሉ ክሕተቱ እዮም። ስለዚ ከም መቃልሕ ወይ ከም ፓፓጋሎ እታ ስርዓት ዝበላ ቃል ጥራይ እንዳደጋገሙ ይኸዱ ማለት እዮም። ስለዚ ዓቕሞም ባዕሎም ነጊሮም እዮም። ስለዚ ነዚኦም ብምንታይ ኢና እሞ ክንግምግሞም? ዋላ እንታይ እሞ ክንብሎም? ሓሰር ዶ ንበሎም? ሓሰር ንበሎም በቃ። ኖ፣ ኖ፣ ደሓን ምስቲኦም ንዝማሪ ሓደ ጋውና ነይሩ እቲ ቤት ጊዮርጊስ ዓርኩም፣ ምስኦም ኢኻ ትዘርዖም እዚኦም። የቐንየለይ። በቃ ፀገም የለ፣ ፀገም። የቐንየለይ። እወ። ገንዘብካ ሓይሉ። Thank you, thank you። ኦኬ፣ ታንክ ዩ ብፃይ፣ ታንክ ዩ። ተመስገን ኣሜሪካ ነው ኣለኻ ዶ? ናምበር 1 ተመስገን ኣሜሪካ 1። ተመስገን ሬድ ኦፍ ገይረልካ ኣለኹ ተዘይተጋጌ። ናትካ እያ ማይክ። ሕጂስ ሓደ ፍርቂ ሰዓት ምሳኹም ክፀንሕ ሞ ትገድፉ እንዶ? ጠዋሊ፣ ጠዋሊ ክቡር ሓው፣ ሓደ ሰዓት ከማን ኤግዛክት እቲ ግዜ እዩ። ካብኡ ንላዕሊ እውን ክሕዘካ መደብ ኣይገበርኩን ነይረ። ገለ ሰለስተ ኣርባዕተ ሕቶ ተቐቢለ፣ ክልተ ሕቶ ክስታይ ክንገብር። ተመስገን ኣለኻ እንተኾንካ ፕሊስ ምልክት እሞ ሃበኒ ተመስገን። ተመስገን ቅድሚ ሓወይ ግን ሓንቲ ምልክት። ሕቶ ክሓተካ ሲ። እዋ። ኣብ ምንታይ ሸር ክትገብሩ ኢኹም እዚ? ምክንያቱ ብዙሓት ኣዕሩኽቲ ኣለዉ። ይቕሬታ ኣቋሪፀኩም። ተመስገን ክሕዝ ድሕሪ ኮይኑ ክልቴኹም ክትወርድሉ ኣለኩም። ኦኬ፣ ኦኬ፣ ተመስገን ፀገም ኣላቶ፣ እታ ማይክ ናት። ኦኬ። እዎ፣ ሕጂ ኣብ ሸር ትገብርዎ ዲኹም ኣብ ዩቱብ ገለ ማለት ኣዕሩኽቲ ኣለዉ ብዙሓት ክሰምዕዎ ዝደልዩ እሞ። እወ፣ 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 ኣብ ሕጂ ፌስቡክ ላይፍ ይመሓላለፍ ኣሎ፣ ብዙሓት ተኸታተልቲ ይከታተሉና ኣለዉ። ድሓር ድሕሪ ቁሩብ ሰዓታት ዋላ ደቃይቕ ኣብ ዩቱብ ክዝርጋሕ እዩ፣ ክትረኽቦ ትኽእል ኢኻ፣ ፀገም ኣይኮነን። ኦኬ። እወ፣ ክዝርጋሕ እዩ። ኦኬ፣ እሱ ችግር ኣይኮነን ክቡር ሓው። ክንወርደሉ እሞ? ዌል ዶኩሜንትድ ክኸውን። ተመስገን፣ እወ፣ ክንወርደልካ ኢና፣ ንውረደሉ። ኣለኹ ዶ? ሓይለ መንእሰይ ሰላም። ስማዕ ዶ ኣለኹ? ሓደ ሓደ እስኪ። Thank you፣ የቐንየለይ። ክብረት ሃበለይ። ኦኬ፣ ኣነ እንታይ እዩ ሕቶይ? ክቡር ሓው ብናይ ተመክሮ ማለት እዩ። ስጋብ ሕጂ ኣብ ጎኒ መንግስቲ ጸኒሑ ዝተፈለየ እዋን ኣብ ተሰምዖ እዋን ከዓ ኣላጊሰ ኣለኹ ይብል ኣሎ። ኦኬ፣ እንታይ ኣነ ዝዕዘብ ዘለኹ፣ ኣነ ሕጂ ኣባል ህግደፍ እየ። መብዛሕትኡ ካብ ኣባል ህግደፍ ዝጸንሐ ካብቲ ናይ ህግደፍ ኣተሓሳስባ ይኹን ድማ ደገፍ ናይ መንግስቲ ኤርትራ ክወፅእ እንከሎ ብዙሕ ኣብቲ ተወዲብዎ ዝጸንሐ ሕቶታት ከይሓተተ ኣብ ድማሞ እዋን ብዘይ ሓደ ሕቶ ርእይቶ ኣብኡ ጸኒሕካ ንነዊሕ ዓመታት ሃንደበት ስውር ኢልካ ድሓር እዚ ስርዓት ትብሎ ኣብ ሓፂር እዋን ማለት እዩ። ብምንታይ ምኽንያት ሕጂ ንዓኻ ክሓተካ ደልየ ዘለኹ ሲ ኣብዚ ኣገላልፃኻ ኮምፕሊትሊ እዚ መንግስቲ ኤርትራ ካብ መጀመርቱ ስጋዕ መወዳእቱ ሓጢኣተኛ ከም ዝኾነ ብቕዓት ይኹን ሃገራዊ ከም ዘይኮነ ትገልፆ ጸኒሕካ። ካብ ምንታይ ተበጊስካ ደኣ ኢኻ ብምሉኡ ኣተሓሳስባ ናይቲ ግንባር እንድሕር ማዕረ ክንድዚ ትፈልጦ ኮይንካስ ኣበይ ጸኒሕካ ደኣ ኢኻ ሕጂ ኣብ ተቃውሞ መጺኡ ክብለካ ደልየ ኣለኹ እሞ እዚኣ ኣብርሃለይ። ምኽንያቱ ሃንደበት ግልብጥ ምባል ኣብቲ ናይ ህግደፍ ኣኼባታት ብደይ ሕቶ ክሃድሙ ርኢ ስለ ዘለኹ ክሓቶ ኣይርእን እየ። ግን ከብሉ ሕጂ እንታይ እዩ እቲ ምኽንያት ክትብል ትኽእል? ኢሞሽናል ምዃን ድዩ ምስቲ ንፋስ ዘሎ ምኻድ ስለ ዝኾነ ድዩ ዋላ እንታይ እዩ? ቴንክ ዩ፣ የቐንየለይ ማለት እዩ። ታንክ ዩ። ተመስገን ክቡር ጋሻና። ኦኬ። ክቡር ተመስገን፣ ክቡር ሓወይ፣ እዛ ሕቶ እዚኣ ሕጂ ሳልሳይ ግዜ እንድያ ትቐርበኒ ዘላ። ሳልሳይ ግዜ ክምልሳ ደሓን ድሒርካ ኣቲኻ ማለት እዩ። ኣነ ስለምንታይ ምስቲ ስርዓት ጸኒሐ ዓንተወይ ክልተ ግዜ ገሊጸ፣ ሕጂ እውን ኣሕጽር ኣቢለ ክገልጾ። ኣነ ምስቲ ስርዓት ዝጸናሕኩ ክሳብ ሕጂ እቲ ስርዓት ምስምሳስ ዝገብር ነይሩ። ከምዚ ከይንገብር ወያነ፣ ከምዚ ከይንገብር እገዳ ይዕንቅፈና ኣሎ፣ ወያነ ይሕንኩለና ኣሎ እናበለ ከማሳምስ ስለ ዝጸንሐ፣ እቲ ምስምሳት እሞ ይተኣለ ኢለ። ምስምሳት እሞ ይተኣለ፣ ብድሕሪኡ እቲ ክግበር ዝግብኦ፣ እቲ ተወንዚፉ ኣሎ ዝብሎ ዘሎ ዓበይቲ ነገራት፣ ከም በዓል ቅዋም፣ ምርጫን ጉዳይ እሱራትን ክግበር ድዩ ኢለ ተጸብየ፣ ብተስፋ እየ ተጸብየ። ኣብቲ መንግስቲ ዝነበረ ጉድለታት፣ ኦፍ ኮርስ፣ ማዕሬኻ ፈልጦ እየ ኣነ። ሜይቢ ልዕሌኻ ዝፈልጦ እውን ገለ ክህሉ ይኽእል ይኸውን፣ ግን ማዕሬኻ ፈልጦ ደሓን እፈልጦ እቲ ዝግበር ነበረ ገበናት፣ ዝግበር ነበረ በደላት ቁሉዕ እዩ። ኣነ ኣይኮንኩን ኤርትራዊ ሲ፣ ሓደ ቋንቋ ትግርኛ ዘይፈልጥ ወጻእተኛ እውን ነቲ ብኤርትራ ዝግበር ነበረ በደላት ይፈልጦ እዩ። ቁሉዕ በደላት እዩ ነይሩ፣ ሕቡእ በደላት ኣይነበረን። ግን ደኾን ሓደ ካልኣይ ናብ ደንበ ተቃውሞ ክትመጽእ ተኾንካ እኮ ሓደ ዕዉት ዝኾነ ደንበ ተቃውሞ ክትርኢ ክትክእል ኣለካ። ሓደ ድማርኸካ፣ ድስሕበካ፣ ንክትቃለስ ዘተባብዓካ ደንበ ተቃውሞ እውን ክትርኢ እኮ ኣለካ። ኣብ ደንበ ተቃውሞ ብዙሕ ሕማቕ ነገራት እዩ ተራእዩ። ስለዚ እዚ ሕማቕ ነገራት እዚ ኸዓ ናብ ደንበ ተቃውሞ ንኸይትመጽእ ኸዓ ይደፍኣካ። ሶ እንታይ ትኸውን ሽዑ? ነቲ መንግስቲ ትመርጸሉ ኣጋጣሚታት ኣሎ። ካብዚኦም እዚ መንግስቲ ሓይሽ ትብለሉ ኣጋጣሚታት ኣሎ። ሕጂ እዚታት ናብቲ መንግስቲ ዝጽንሐኒ። ስለምንታይ ከ ተቐይርካ? ስለምንታይ ካብቲ መንግስቲ ወጺኻ? እንተኾይኑ ግን ኣጋውል ናይቲ መንግስቲ ደስ ኣይበለን ካብ መጀመሪ። ካብታ ውዕል ሰላም ተገበረትላ መዓልቲ፣ እቲ ውዕል ሰላም ህዝቢ ኤርትራ ዘይፈልጦ ውዕል፣ ህዝቢ ኤርትራ ዘይተሳተፎ ውዕል ስለ ዝኾነ ካብ መጀመሪኡ ኣይተበርሃንን። ካብ መጀመሪኡ ድማ ሓቲተ። እታ ውዕል ዝተፈረመት ንምሸተ እየ ኣነ ሓቲተ። ንምሸተ እየ ሕቶ ኣቕሪበ። ንሕቶይ ግን ብተጻብኦ እዩ ተመሊስለይ። ንመንግስቲ ትኣምኖ እንዲኻ? ኣብ ልዕሊ መንግስቲ ተጠራጢርካ? ከምዚ ዝብል ዘረባታት እዩ ንዓይ መጺእኒ። ኦፍ ኮርስ ይጠራጥር። ፖለቲካ እኮ፣ ፖለቲካ ንዝፈልጥ ፖለቲካ ሲ ረብሓ እዩ። ፖለቲካ ረብሓ እዩ፣ ስራሕ እዩ። እቶም ኣብ ስልጣን ዘለዉ ንዕኦም ዘርብሖም እዮም ቀዳምነት ክሰርዑ፣ ንዕኦም ከዓ ክገብሩ ጸኒሖም። ነዚ ትፈልጦ ኣይፈልጦ ነይሩ እፈልጦ ፈረቓ ግን ቀደም ኣብዚ ግንባር ኮልናስ እንታይ ንገብር ነርና? ንእሽተይ ከዕልለካ። ሚሊታሪ ክዳንና ኩሉ ይረስሕ እሞ ዝፀረየ ረሳሕ መሪፅና ክደን ነርና። ክልቲኡ ረሳሕ እንድዩ፣ ግን ካብቲ ረሳሕ እዚ ዝፀረየ ረሳሕ ንመርፅ ነርና። ሕጂ ክልተ ሕማቕ ክህልወካ ከሎ ካብቲ ክልተ ሕማቕ ኣማራፂ እቲ ሓይሽ ትብሎ ኢኻ ትመርፅ። ስለዚ እቲ ደንበ ተቃውሞስ ንክትቃለስ ዝዕድም እውን ኣይነበረን። ነዚ ሕጂ ድማ እቲ ቀንዲ ኣነ ቀዳምነት ሰሪዕ ዝንቀሳቐሰሉ ዘለኹ እዚ ደንበ ተቃውሞ ዓዳሚ ክኸውን፣ ሰሓቢ ክኸውን። ነዚ ድማ ኩሉ ግዜ ኣብ መብዛሕትኡ ግዜ ዝገብሮ ጎስጓስ ሓድነት እየ ዝብል፣ ፍልልይና ንእለ እየ ዝብል። ፍልልይና ንዓና ኣይዓውተናን፣ ፍልልይና ኣየርብሓናን፣ ንቕድሚት ኣይወስደናን፣ እንትርፎ ኣብ ስደት ከም ንነብር ክንከውን። ኣቦታትና እዞም ተጋድሎ ናይ ሓርነት ኤርትራ ዝነበሩ እንታይ ጽቡቕ ረኺቦም? 40 ዓመት፣ 40 ገለን ዓመት ኣብ ደገ እንታይ ጽቡቕ ረኺቦም? ካብኦም እውን ክንመሃር እኮ ግባኣና እዩ። ስለዚ እዚ እቲ ጸገመይ በቲ ደኾን ብተስፋ ነይሩ መንግስቲ ይቕየር ደኾን እዚ ዕንቅፋታት ምስ ተኣለየ ኣብ መስመሩ ምለስ ደኾን ዝብል ተስፋታት ነይሩ። በቲ ሓደ ድማ ከም ዝበልኩኻ ዝዕድም ደንበ ተቃውሞ እውን ኣይነበረን። ስለዚ ድማ ብጎኒ እቲ መንግስቲ ጸኒሐ ማለት እዩ። ግን ልበይ ኣውዲቐ ነቲ መንግስቲ ደጊፈ ኣይፈልጥን። እዚኣ ንኩሉ ንጹር ክትከውን ማለት እዩ። ሕጂ ደይኮንኩስ ኣብኡ ከለኹ ብዛዕባ እሱራት ሓትት ነይረ፣ ኣብኡ ከለኹ ብዛዕባ ብልሽውና ጽሕፍ ነይረ። መሊሰልካ ከውን ተስፋ እገብር። ኦኬ፣ ታንክ ዩ። ፕሮግራም ኣለኻ ዶ? 125 ፕሮግራም፣ ታንክ ዩ ክቡር ጋሻና። ፕሮግራም ይስማዕ ኣለኹ ዶ? እስኪ ይስማዕ ኣለኹ ዶ? እስኪ ሓደ ሓደ ይስማዕ ኣለኹ ዶ? ኦኬ። ሰማዓካ ኣለኹ፣ ያ፣ ሰማዓካ ኣለኹ። ኦኬ፣ ኦኬ። ክልተ ሕቶ ኣለዋኒ ማለት እዩ። እታ ሓንቲ ዳርጋ ትንክፈ ቢልዋ ጸኒሑ ማለት እዩ። ጉዳይ እሱራት ይሓትት ነይረ ይብል ጸኒሑ እዚ ክቡር ጋሻና ማለት እዩ። ኦኬ፣ ጉዳይ እሱራት ክትሓትት ከለኻ እንታይ መልሲ ይወሃበካ ነይሩ? ኣብታ ካልኣይቲ ከዓኒ 19 ዓመት ዝገበረ ኣሎ ህንጻ ሙሳ ዓሊ ዝበሃል፣ ኣብዚ ናይ ዓዲ ንፋስ ከ ኣሎ ማለት እዩ። ን19 ዓመት ዝኣክል ህንጻ ኣሎ። ብዛዕባ እዚ ከ እንታይ ኣፍልጦ ኣለካ? እቶም ደገፍቲ ሲ ነዚ እቶም ሰማ ሃፍታማት ገዛውቲ ኣለና እንዳበሉ 19 ዓመት ክኣክል ስጋብ ሕጂ ዝጽበይሉ ዘለዉ ሲ ነቲ ስርዓት ከመይ ገይሮም እዮም ዝድግፍዎ ዘለዉ? እስኪ ቁሩብ ኣብርህ ኣብላ ካብዚኣ። ማይክ ፍሪ። ብዛዕባ እዛ ናይ ህንጻ ድበልካ ኣነ፣ እታ ካልኣይቲ እንታይ ነይራ? ብዛዕባ ናይ እሱራት፣ ብዛዕባ ናይ እሱራት እያ። ብዛዕባ እሱራት፣ ብዛዕባ እሱራት ትጸኒሕካ። እሱራት ክትሓትት ከለኻስ እንታይ መልሲ ይወሃበካ ነይሩ ብቶም ሓለፍቲ? እወ፣ መብዛሕትኡ ኣነ ህግደፍ ማለት እዩ። መብዛሕትኡ ኣነ ኣብ ማስ ሚድያ እንደ ድነጥፍ ነይረ። መብዛሕትኡ ግዜ ኣብ ማስ ሚድያ ይሓትት ነይረ። ዝመጻካ መልሲ ኩሉ ግዜ ተጻብኦ እዩ። ገበን ፈጺሞም፣ ሃገር ክዒዶም፣ እዚ ድብል መልስታት እዩ ዝመጻካ። ኣነ ግን ከም ተፈጥሮ ንሓደ ሰብ ገበነኛ ክብሎ እንተኮይነ ናይ ከሳስን ተኸሳስን ድምፂ ክሰምዕ ክኽእል ኣለኒ። ጭብጥታት ክርኢ ክኽእል ኣለኒ። እዚ ስለ ዘይረኣኹ ገበነኛ እዮም ኢለ ከሲሰዮም ኣይፈልጥን እየ። ምክንያቱ ገበኖም ብሕጊ ተረጋገጸ። ገበን ፈጺሞም ድዮም ኣይፈጸሙን ብሕጋዊ መንገዲ ክሳብ ዘይተረጋገጸ ድማ ገበነኛታት እዮም ክብሎም ኣይክእልን እየ። ክብሎም እንተበልክዎም እውን ከምኡ ኣይክኸውን። ብዛዕባ ናይ ዓዲ ንፋስ ዝበልካያ ግን ኣይፈልጣን፣ ብዙሕ ዝፈልጦ የብለይን። ኣብ ዘይፈልጦ ከዓ ክዛረብ ኣይደልን እየ። ይቕሬታ። ግን እዚ ሕቶታት ስኽስታይ ዶ ኮይኑ፣ ብዛዕባ ሓድነትና፣ ብዛዕባ እቲ ከዕውተና ዝኽእል ክንዲ ንዛረብ መብዛሕትኩም ናባይ ጥራይ ዲኹም ትሓቱ ኣለኹም። ክቡር ግዜና ነጥፍእ ዘለና ነብዚ ከመይ ጌርና ንቕድሚት ንኸይድ፣ ከዕውተና ዝኽእል እንታይ እዩ? ኣብኡ እንተንዝቲ መሓሸ ኮይኑ ይስምዓና። ምክንያቱ ኩሉ ሕቶታት ሲ ምስዚ ሕጂ ዘሎ እዋናዊ ዘሎ ህዝባዊ ማዕበል ዳርጋ ዘይተኣሳሰር ኮይኑ። ለዚ ኣብ ንትማሊ ንምለስ ኣለና። ኣብ ሎሚ ኮይና ንፅባሕ ንጠምት ፕሊዝ። ኦኬ፣ ታንክ ዩ ክቡር ጋሻና። ከምኡ እንድዩ፣ ፅቡቕ ሓበሬታ እውን ሂብካ ሕጂ ኣብ መጠረሽታ። ቃል ሕድሪ ኣለኻ ዶ? ቃል ሕድሪ፣ ኣይ ሆፕ ነዛ ናይ ጋሻና ሓበሬታ እውን ክስታይ ጌርካ ኣብ ግምት እቲኻ። ቃል ሕድሪ፣ እስከ ክቡር ሓውና ማይክ ንዓኻ ቃል ሕድሪ። ኣይ ቲንክ ቃል ናይ መጠረሽታ ሕቶ ዕድል ክንህቦ ኢና። ድሓር ክስታይ ክንገብር። ኦኬ፣ ቃል ሕድሪ ማይክ ንዓኻ። ኦኬ፣ እስከ እቶም ድሕር ኢልኩም ዝኣተኹም፣ ቁሩብ ክትከታተሉ ዝጸናሕኩም፣ ገለ ሕቶ ተለኩም ንጋሻና፣ ቃል ሕድሪ ተኣብየካ ኣላ ድያ? እንታይ ምልክት ባሃበኒ? ኦኬ ኢልካኒ፣ ግን ማይክ ትሕዛ የለኻን። ኣይ ቲንክ ወፂኻ ክትኣቱ ኣለካ ማለት እዩ። ትፍትና ከይትህሉ። ኦኬ፣ መፂኻ ኣለኻ። ኦኬ፣ ጎ ኦን። ኦኬ፣ ክቡር ሓው፣ ብሓቂ ብልቢ የመስግነካ ማለት እዩ። ኩሉ ትኽበሃል ብሓቂ ዝምስገን እዩ። ሰብ ተጋጊዩ፣ ሰብ ተጋጊዩ ካብ ጌግኡ ይቆላለፍ ኣሎ። ይእርም። ይቆላለፈካ ኣሎ ማይክ። ሬሳ። ስለዚ ኣብዚ ጎደና መገዲ ሓቂ፣ ሕጂ ግን ድሮ እቲ ኣንፈት ናይ ዓወት ከኣ ወይ ከኣ እቲ ናይ ጩራ ዓወት እናተቐራረበ እዩ ዝመጽእ ዘሎ። ንሕና እቲ ደንበ ተቃውሞ ዝበሃል ነቶም ጻር ናትና ወይ ከኣ ደገፍቲ ናይቲ መንግስቲ ወይ ደገፍቲ ናይ ህግደፍ ከመይን ብኸመይን ሜላ ጌርና ኣንጻር እቲ መንግስቲ ክለዓሉ ወይ ከኣ ኣንጻር ናይቲ መንግስቲ ንኽስለፉ እንታይ ክንገብር ኣለና? እዞም ሰባት እዚኣቶም ከ ንምንታይ ኣሚኖም እዮም? ክሳብ ሕጂ ኩሉ ኩነታት ናይቲ ሃገር እናረእይዎ፣ ሃገርን ባሕርን መሬትን ህዝብን እንዳተሸጠ፣ ህዝብና እንዳወሃየ፣ ህዝብና እንዳሓዘነ፣ ክሳብ ሕጂ ነዚ ስቅያት ናይ ህዝቢ ወይ ከዓ ስቅያት ናይ ሃገሮም ዘይርድኦም እንታይ ኣሚኖም ወይ ከዓ ንምንታይ ሒዞም እዮም? እዚአን ክልተ ሕቶ ክትምልሰለይ የቐንየለይ። እወ፣ ሕጂ ብዛዕባ እታ ከመይ ጌርና ናባና ነምፅኦም ዝበልካዮም፣ ንዖም ዝዕድም ስራሕ ክንሰርሕ ኣለና። ንዖም ዝስሕብ ስራሕ ክንሰርሕ ክንክእል ኣለና። ንሱ ድማ ንሕና ዕዉታት ክንከውን ክንክእል ኣለና። ንሕና ካብዚ ጓል መንገዲ ንዓናን ልዕሊ ኩሉ እንታይ ክንጥንቀቕ ኣለና? እቲ ህዝቢ ኤርትራ ዘኽብሮ ነገራት፣ ህዝቢ ኤርትራ ዘኽብሮ ነገራት፣ ባንዴሩ ህዝቢ ኤርትራ የኽብር እዩ፣ ታሪኹ የኽብር እዩ፣ ሰማእታቱ የኽብር እዩ፣ ሃገሩ የኽብር እዩ። ነዚ ካብ ምትንካፍ ሓራ ክንከውን ክንክእል ኣለና። ንሳ ክንትንክፎ የብልና። ሓደ። ካልኣይ፣ ንሕና ሓድነት ጌርና ሓቢርና ንቕድሚት ክንስጉም ክንክእል ኣለና። ንቕድሚት እንተሰጒምና ንሶም ተስፋ ገይሮም ናባና ክመፁ እዮም። ተደይ ኮይኑ ሕጂ ከይድና ከምዛ ደናያ ከለና ጎስጉስ ውዒልናዮም፣ ጎስጉስ ሓዲርናዮም ዝሰምዕ ርእሲ የብሎምን። እቲ ዝተረድኦ ሰብ ከምዚ ከማይ ብዘይ ጎስጓስ መፂኡ እዩ። ክመፅእ ዝኽእል ብዘይ ጎስጓስ ኩሉ መፂኡ እዩ። እቲ ተሪፉ ዘሎ ግን ኣጋውል ናትና እዩ ዝረኣ። ኣነ ብዙሓት ኣለዉ እንድዮም ደንበ ተቃውሞ ፕራይቬት ኮይኖም ዘዕልሉኒ ኣለዉ። እዚ ደንበ ተቃውሞ እንዲ ክስታይ ኮይኑ እሞ ደንበ ተቃውሞ እንዲ ተስፋ ዘይብሉ ኮይኑ ዝብሉ ብዙሓት እዮም። ተስፋ ዝሰኣኑ ማለት እዮም። ስለዚ ንዖም ናባና ክነምፀም እንተኮይና ንሕና ዕዉት ስራሕ ክንሰርሕ ክንክእል ኣለና። ዕዉት ስራሕ ምስ ሰራሕና ጎስጓስ እውን ኣየድልዮምኒ፣ ባዕሎም ክመፁና እዮም። እታ ካልኣይቲ ሕቶ እንታይ እያ ነይረ? ተዘክረ እንደ እታ ካልኣይቲ ሕቶ ክቡር ሓው? እወ፣ እቲ ሓንቲ መሊስካለይ ኢኻ፣ የቐንየለይ። ንምንታይን ንመንን ኣሚኖም እዮም ክሳብ ሕጂ እዚ ኩሉ ስቅያት ናይ ህዝቢ እንዳርእዩ፣ ሃገር እንዳጠፍአት ከላ፣ ኢሳያስ ንሃገር እንዳሸጠ ከሎ፣ ንምንታይ ኣሚኖም ወይ ከዓ ኣብ ምንታይ ተኣማሚኖም እዮም እዞም ሰባት እዚኣቶም ኣብቲ ኣንጻር ህዝቢ ወይ ከዓ ኣንጻር እዚ ደንበ ተቃውሞ ጠጠው ኢሎም ዘለዉ ማለት እዩ? እወ፣ እዚ ሕጂ ብክልተ መገዲ ክንሪኦ ኢና። ሓደ ካብ ሳዕሳዕካ ተቋጻጸ ዝበሃል ኣሎ። ገበን ካብ ፈጸሙ ክሳብ መጨረሻ ክቐፅሉ ክህልዎም። እዚኦም ጥራይ ዘይኮኑ ከምዞም ላዕለዎት ሚኒስተራትን ጀነራላትን ናትና ማለት እዩ። ከምዚ ኢሳያስ ኣፈወርቂ እንታይ ገይርዎም? ኣብ ብልሽውና እናኣተዉ እናጣፋፍኡ ሕጊ እናረገፁ ትም ኢሉ ርእይዎም። ትም ኢሉ ዝረኣዮም ንክጥቀመሉ ኢሉ እዩ። ሕጂ እንታይ እዩ ዝብሎም ንዖም? ኣነ እንተሃልየ ጥራይ ኢኹም ክትህልዉ ትኽእሉ እያ ንዕኦም። ምክንያቱ ብገበን ስለተጫማለቑ እቲ ስርዓት ክሳብ ዘሎ ክህልው እዮም። እቲ ስርዓት እንተወዲቑ ድማ ምስ ኦሮማይ ኢሎም ክወድቁ እዮም። ስለዚ ነቲ ስርዓት ክድግፍዎ ኣለዎም። እቶም ኣብ ደገ ዘለዉ፣ እቶም የዒንቶም ዓሚቶም ዝድግፉ ድማ ገለ ውሑዳት ረብሓ ዝረኽቡ ክህልዉ ይኽእሉ እዮም። እቶም ዝበዝሑ ግን ሓንሳብ ምስ ተጋገዩ ካብቲ ጌጋ ምውፃእ ዝሰኣኑ ሰባት እዮም። እንተደይኮይኑ ዝኣመንዎ ነገር ዋላ ሓደ የለን። ህግደፍ ይፈርስ ከም ዘሎ እኮ ፈልጥዎ ኣለዉ። ካባና ንላዕሊ ንዕኦም ሻቁሎት ፈጢሩሎም ኣሎ። ምክንያቱ ህግደፍ ተወዲቑ ከምዛ ንሕና ሕጂ ብስደት ዘለና ዓድና ክንምለስ ዘይከኣልና ኣብ ስደት እዮም ክተርፉ። ይቕሬታ ነቲ ህዝቢ ይቕሬታ እንተዘይሓቲቶሞ። ለባማት ተትኾኑ ሕጂ እዮም ሕውስ ክብሉ ነይርዎ። ግን ልቢ የዕበይ እንታይ ኢና እሞ ክንብሎም? ናይ ሕልና ጉዳይ እዩ። ህዝቢ እንዳተገፍዐ፣ ህዝቢ እንዳተረገፀ፣ ህዝቢ ዝስተ ማይ እንዳሰኣነ፣ ባኒ ካብ ዓዲግራት እናመፀ መንግስትና ፅቡቅ ኣሎ ክትብል just shame። ናይ ሓደ ሕልኑ ዝዓረቦ ሰብ እዩ። ስለዚ ዕሩባና እዮም ወይ ዝፈፀምዎ ገበን ኣለዉ፣ ካብ ሰዓት ሰዓትካ ተቋፃፀ እዚ ዓይነት ዝገበርዎ ማለት እዩ። ግን ሓደ ብሓደ ክስቶ ከምዚ ክስቶ ከምዚ ኢለ ክዘርዝረልካ ኣይክእልን እየ። ሶሪ። ኦኬ፣ ታንክ ዩ ክቡር ጋሻና ኢሳያስ። ኢምፔሪያል ወይ ከዓ ኢምፓርሻል ጃስቲስ፣ ሶሪ፣ ኢምፓርሻል ጃስቲስ ኣለኻ ዶ? ሬድ የብልካን። ኢምፓርሻል ሓውና፣ ኢምፓርሻል ጃስቲስ ኣለኻ ዶ? በትኖም ኣለኻ ዶ? በትኖም ምልክት እሞ ሃቡኒ፣ ትሰምዑኒ እንተለኹም ተኸታተልትና ፕሊስ ምልክት እሞ ሃቡኒ። ኢምፓርሻል ኣለኻ እንተኾንካ ወይ በትኖም። ኦኬ፣ በትኖም ቀይሕ የብልካን፣ ክትሕዛ ትኽእል ኢኻ ማለት። ኦኬ፣ ኦኬ፣ ስማዕ ኣለኹ። ወዲ ኣቦይ ኣስመላሽ። ስማዕ ኣላ። መርሓባ ኢሳያስ ኣስመላሽ። ብራቮ። መርሓባ፣ መርሓባ። ታንክ ዩ። ከመይ ደሓን ኣለኻ? ከመይ ኣለኻ? እግዚኣብሔር ይመስገን፣ እግዚኣብሔር ይመስገን። ኩሉ ፖስቶ ድዩ? ቱቶ ፖስቶ። እንታይ ዳ እዮም በዚ ከባቢ ዓዝየ እንዳ ኣለዉ ድዮም ተጋሩ? ትግራዋይ ኢሎም ኻስ ትኹሪ ነርካ። ከምኡ የለን ድዩ? የለውን፣ የለውን፣ ተጋሩ የለውን፣ ኣብኡ የለውን። ዓዝየ እንኳ ዜን እዚኦም ተጋሩ ይብሎም። ጓሳ ከማን፣ ትግራዋይ ጓሳ ከማን ቆፂርና ይንፈልጥ ኢና እንደ ዝብሎ። ኦኬ፣ ኦኬ። ታንክ ዩ፣ ታንክ ዩ ኤሱ ሓወይ። ስምዓኒ እንዶ፣ ኣነ ሕቶ ሓተካ ደልየ ዘለኹ ሕቶ፣ ስጋብ እዛ ሕጂ ሰዓት ከማኣ ክትብል ጸኒሕካ፣ ኣነ ኣይቅበሎን እየ ኢሳያስ ሓወይ። If you don't mind፣ ደንበ ተቃውሞ ሕማቕ ስለ ዝኾነስ ንሓደ በላዒ ሰብ ክድግፍ ምኽንያታዊ ኣይኮነን። ሓደ ኤርትራዊ ንሓደ በላዒ ሰብ ንሃገርን ህዝብን ደጥፍእ ዘሎ ደንበ ተቃውሞ ስለ ዝሓመቐ ወይ ደንበ ተቃውሞ ኣካይድኡ ስለ ዘየጸበቐ ንኢሳያስ እሞ ኣብዚ ሕጂ ከዓ ኢትዮጵያዊ እየ ዝብል ዘሎ ኢሳያስ፣ ድኽመት ናይ ደንበ ተቃውሞስ ናብ ንኢሳያስ ንኸይቃወሞ ዝገብሮ ሓደ ካብቲ ረቋሒ ምኽንያት ኢልካ ኣይሰማምዓሉን እየ። እዚ ከምኡ እንተኮይኑ ኣብኡ ይትረፉ። ከምዚ ዝዓይነቱ ሓሳብ ዘለዎም እንታይ ክትብሎም ትኽእል? ኣነ እኳ I don't think so, I don't believe ንስኻ ከምኡ ትኣምን፣ ግን ክትምልሽ ከለኻ እዚታት ዓይነት መልስታት on behalf of ናቶም ትምልሾ ነርካ መስለኒ እሞ ምኽንያታዊ ሓደ ሰብ ምእንቲ ናይ ደንበ ተቃውሞ ሕምቀት ኤርትራዊ ካብ 40 ዓመት ገለ ገለ ቃወም ነይሩ ነዚ ስርዓት እዚ እቶም ኣቐዲሞም ዝፈለጥዎ። ስለዚ ጽቡቕ ነይሮም። እቲ ናይ ደይምውሃድ ናቶም ደይ ሓድነት ምኽንያታዊ ኣይኮነን ንሓደ በላዕ ሰብ መራሒ ደድሕሪኡ ንክኸዱ። እንታይ መልእኽቲ ተዕርያ ትኽእል ዲኻ? እታ መልእኽቲ ከም ለበዋን ከም ሕቶ ኣቕሪበያ ኣለኹ እሞ። እወ፣ ሕጂ እቲ ሓሳብ ኣብ ከመይ ድዩ ነይሩ መሲልካ? እቲ ሓሳብ ከትሕዘካ እቲ ሓድነት ዘይምህላው ነይሩ። ካልኣይ ድማ ዝዓበየ ጸገም ዘሎ ናይ ህግደፋውያን፣ ኣነ ስለ ዝፈልጦም እየ ዝነግረካ ዘለኹ። እቲ ፀገሞም ዘሎ እቲ ምክንያታዊ ድዩ ኣይኮነን ደሓን ካልእ እዩ፣ እሶም እዮም ዝምልስዎ ማለት እዩ። ግን እቲ ንዕኦም ናብ ደንበ ተቃውሞ ክመፁ ዘይገብሮም ዘሎ ሓደ ደንበ ተቃውሞ ምስ ወያነ ጥቡቕ፣ እቲ ኩሉ እኳ ዘይበልና ሲ ብዙሓት ምስ ወያነ ጥቡቕ ዝምድና ዝነበሮም ነይሮም። ሓደ እዚ እንታይ ገይርዎም ንዖም? ኖ፣ ወያነ ፀላኢ ህዝቢ ኤርትራ እዩ ኢሎም ሓንሳብ ኣብ ሓንጎሎም ስለ ደስመሩሉ፣ ተረዲካኒ? ሕጂ ነዚ ክቕይርዎ ኣይከኣሉ። ፀላኢና ዝጓዛጎዝ ፀላኢና እዩ። በዚኣ ዛዚሞማ። ሕጂ ሓደ እዚ ምክንያት እዩ። ነዚ ክትጥሕስ ተኾንካ ሓደ ዓብ ንቕሓት ክህልወካ ክኽእል ኣለዎ። ንፖለቲካ ብዕምቆት ክትፈልጦ ክትክእል ኣለካ። ግን እዚ ዘሎ መንእሰይ ዕምቆት ናይ ፖለቲኩ ክሳብ ክንድት ይኮነ ካባይ ጀሚርካ ማለት እዩ። ሕጂ እዚ ነቲ ሰብ ደዓክቶ ኩሉ ግዜ ሓደ ነገር ሰሓቢ ተደይ ኮይኑ ክትመፁ ኣይትግደድን ኢኻ። ሓደ ነገር ዕዉት ተደይ ኮይኑ ክትመፁ ኣይትግደድን ኢኻ። እዚ ናይ ወዲ ሰብ ባህሪ እዩ። ሓደ ወዲ ሰብ ናብ ሓደ ነገር ክመፅእ ተኮይኑ ናይቲ ነገር እቲ ዓወት ክርኢ ክኽእል ኣለዎ፣ ሰሓብነት ክርኢ ክኽእል ኣለዎ። እቲ መብዛሕትኡ እቲ ውሑድ ግን ከም ዝበልኩኻ ፅቡቅ ብሱል ናይ ፖለቲካ ንቕሓት ዘለዎ ግን ናብቲ ተዳኺሙ ዘሎ ከይዱ ንዕኡ ክቕይር ይኽእል እየ፣ ክቕይሮ እየ፣ ከመሓይሾ እየ ኢሉ ክኣቱ ይኽእል እዩ። እዚ እቲ ንቕሓት ዘለዎ እዩ። እቲ ዝበዝሐ ግን ትሑት ንቕሓት ዘለዎ። ሕጂ በቲ ሚኒመም ማክሲመም እናበልና እና ንኸይድ ብዛዕባ እቲ ዝበዝሐ ኢና ክንዛረብ ማለት እዩ። ብዛዕባ እቶም ውሑዳት ንቑሓት ዘይኮኑ ሲ ብዛዕባ እቶም ዝበዝሑ ንቕሓት ጉድል ድብሎም ማለት እዩ። ብዛዕባኦም ኢና ንዛረብ ዘለና። እቶም ንቕሓት እናሃለዎም ብሱላት እናሃለዉ ነቲ ስርዓት ዝድግፉ ዘለዉ እዚኦም ወይ ረብሓ ኣለዎም ወይ ድማ ዝፈፀምዎ ገበን ኣለዎም። እቲ ስርዓት እንተሃልዩ ጥራይ ክህሉ ማለት እዩ። እቲ ስርዓት እንተሃልዩ ክህልዉ ስለ ዘይክእሉ እናፈለጡ ናብቲ ስርዓት ተፀጊዖም ማለት እዩ። ሕጂ ነዚኦም እውን ኣብ ክልተ መንገዲ ፈሊና እንተረኣናዮም ዝሓሸ እዩ። ሒዝካ እንዶ በሃላ? ኦኬ፣ ያ፣ ታንክ ዩ፣ ታንክ ዩ። ኢምፓርሻል ጃስቲስ ኣለኻ ዶ? ሒዝካ እታ በትኖም ሓወያ። ታንክ ዩ፣ ታንክ ዩ። ፌር ኢናፍ። ኢምፓርሻል ኣለኻ ዶ? ኢምፓርሻል ጃስቲስ፣ ኢምፓርሻል ጃስቲስ ኣለኻ ዶ ክቡር ሓው? እንታይ ደኣ ኣርሒቕካ? ድሓር ምስ ዛዘምናያ ከይመፅእ። ይስማዕ ኣለኹ፣ ኣዝማሪኖ? ይስማዕ ኣለኹ ዶ? ኣነ ስማዕኩም። ያ፣ ሰማዕካ ኣለኹ። ኦኬ። ታንክ ዩ። እሞ ኢምፓርሻል ሰማዕና የለን መስለኒ። ኢምፓርሻል ሰማዕና የለን። ደሓን በታ ናይ ኢምፓርሻል ንናይ ርእይቶን ለቧን ግዜ ኣብኣ ከነጽንሖ ኢና። ሕቶ ዘላቶ ናይ መጠረሽታ ዕድል ክህብ፣ ሕቶ ዘላቶ ኣብ መወዳእታ ድማ ዝከኣል ተኮይኑ እታ ንይኣክል ኢለ ዝገበርኳ ግጥሚ ኣላ እንድያ፣ ንዓ ከስማዓኩም ዝከኣል ተኮይኑ። ንዓ ክንምጻ ኢና። ኦኬ፣ ኣነ እሞ ኣብኣ ከለኹ ሓንቲ ሕቶ ዘይኮነሲ ከም መልእኽቲ፣ ነቶም ኣብ ሜድያ ምሳኻ ወይ ከማኻ ዝዋስኡ ዝነበሩ፣ ስቲል ሕጂ ዝዋስኡ ዘለዉ ማለት እዩ። እሱ ከዓ ነቲ ዲሞክራሲያዊ ልሳን ዜጋታት ኤርትራውያን ንምድሃል ዝተፈላለየ ዓይነት ናይ ጸይቅን ናይ ሓሶትን መናውራት ዝጥቀሙ፣ እንታይ መልእኽቲ ትብሎም? በዚ ኣጋጣሚ እዚ ኣብ ሜድያ እውን ስለ ዘለና ክከታተሉና ይኽእሉ እዮም፣ ይከታተሉና እውን ኣለዉ። ንዕኦም እንታይ መልእኽቲ ምበልካዮም በዚ ኣጋጣሚ እዚ? እወ፣ ሕጂ ሓንቲ ናብኦም ከሕልፋ ዝደሊ፣ እዚ ነብሰ ጥበራ ዝበሃል ነገር ኣሎ። ነብሰ ጥበራ ክብል ከለኹ ንነብሶም ሃገራውያን ኢና ዝብል ናይ ጥበራ ልብሲ ኣልቢሶም ተዓሻሾም ኣለዉ። ፈለማ ሃገራዊ እንታይ ማለት እዩ ክፈልጥዎ ክኽእሉ ኣለዎም። ሃገራዊ ማለት ከምቲ እቲ ቃሉ ዘተንብሆ ምስ ሃገር ዝተኣሳሰር ደኣ እምበር ምስ መንግስቲ ዝተኣሳሰር ኣይኮነን። ሃገር ክንብል ኮልና ድማ ህዝቢ ማለት እዩ። ስለዚ ሓደ ሰብ ሃገራዊ እየ ክብል እንተኮይኑ ልዕልን ቅድምን ፖለቲካዊ መርገፂኡ ይኹን ነቲ ኣብቲ መሪሕነት ዘሎ መንግስቲ ይኹን ንህዝብን ንሃገርን ክሰርዕ ክኽእል ኣለዎ። ንህዝብን ንሃገርን ቀዳምነት ዝሰርዐ ንሱ ጥራይ እዩ እቲ ሃገራዊ ዝበሃል። ስለዚ እዚ ነብሰ ጥበራ ህግደፍ ሃገራውያን ኢኹም ኢሉ ዘልበሶም ናይ መተዓሻሸዊ ካባ እቲ ሓቀኛ ሃገራውነት መግለፂ ሃገራዊ ወይ ድማ ካባ ሃገራውነት ከም ዘይኮነ ክፈልጡ ክኽእሉ ኣለዎ። ካልእ ብዛዕባ እቲ ኣብ ዓዲ ገዲፎሞ መፂኦም ዘለዉ ስድሮኦም፣ ሓዎም፣ ኣሞኦም፣ ሓትኖም፣ ሓወቦኦም ክጣበቑ ክኽእሉ ኣለዎ። ብዛዕባ ህዝቦም ክዛረቡ ክኽእሉ ኣለዎም። ዋላ ናብ ደንበ ተቃውሞ ኣይምፁ፣ ግድን ናብዚ ክመፁ ኣለዎም ማለት ኣይኮነን። ኣብቲ ዘለዎም ኮይኖም እቲ ጎዲሉ ዘሎ፣ እቲ ብሃገርና ጎዲሉ ዘሎ፣ ክፍፀም ዝግብኦ ኩነቱ ጎዲሉ ዘሎ ቅዋም ይኹን እንታይ ዝበሃል እዚ ናይ ፕሬዚደንት ምርጫ ይኹን፣ ጉዳይ እሱራት ይኹን፣ ጉዳይ ፍትሒ ይኹን፣ ጉዳይ ባህልን ናይቲ ህዝቢ ይኹን ክጣበቑ ክኽእሉ ኣለዎም። ስለምንታይ ኢሎም ክሓቱ ክኽእሉ ኣለዎም። ክሓቱ ኣለዎም፣ ብድፍረት ክሓቱ ኣለዎም። ተደይ ኮይኑ ፅባሕ ንግሆ እዛ ትም ምባሎም ተገልቢጣ ንነብሶም እያ ክትጎድእ፣ ንዖም እያ ከተሕስሮም፣ ካብ ህዝቦም ክትንፅሎም እያ። ምናልባሽ ሕጂ ብኒክኔም ስለ ዝጥቀሙ ኣይንፍለጥ ኢና ብሉ ህልው ይኾኑ። ኖ፣ ክፍለጡ እዮም። ክንፈልጦም ተደልና ክንፈልጦም ንኽእል ኢና። ሕቡኣት፣ ከምዚ ደቂ ሕዱርትና ድብሎ ባዕሉ እቲ ፅሉል ሰብኣይ ንባዕሉ ደቂ ሕዱርትና ዝኾኑ ሰዓብቲ ሒዙ፣ ደቂ ሕዱርትና ዝብል ደቂ ሕዱርትና ኮይኖም ዘይፍለጡ ከይመስሎም። ስለዚ ናብ ህዝቦም ክፅንበሩሉ ዝኽእሉ እዋን ሕጂ እዩ። ንስለ ፍትሕን መሰልን ርትዕን ህዝቦምን ሃገሮምን ክጣበቁሉ ዝግብኦም እዋን ሕጂ እዩ። እዚ ሰብኣይ እዚ ንዕኦምን ንዓናን ንኹላትና ብማዕረ ኣብ ሓደጋ ዘእቱ ውዕላት እዩ ዘሎ። እቲ ዋጋ ድማ ኩላትና ብማዕረ ኢና ክንከፍሎ። ኣነ ዋጋ ከፍለ እንዳተቃወምኩ፣ ፅባሕ ንጎ እውን እሶም እውን ክድግፉ ፀኒሖም ፅባሕ ንጎ ማዕረ ዋጋ ክኸፍሉ እዮም። ነዚ ዋጋ ዘኽፍለና ነገራት ሓቢርና ደው ከነብሎ ክንክእል ኣለና። ኣብ ሃገርና ህዝብና ዝመረፆ መንግስቲ ክህልወና ክኽእል ኣለዎ። ንፈውሲ ማሕላ፣ ንፈውሲ ማሕላ ህዝብና ኣትሊስት ሓንሳብ ክሕተት ክኽእል ኣለዎ። ህዝብና እንታይ ደሊኻ ተባሂሉ ተሓቲቱ ኣይፈልጥን እዩ። ሓንሳብ ተሓቲቱ ባ ሓሳዊ ከይበሃል ሓንሳብ ተሓቲቱ ኣብ ሪፈረንደም ናፅነት ዲኻ ትደሊ ዋላ ባርነት ተባሂሉ ተሓቲቱ። እዚኣ ጥራይ ህዝብና ተሓቲቱ። እዚ ትም ኢልካ ህዝብና ዲሞክራሲ ይርድኦን እዩ፣ ህዝብና መራሕቲ ክመርፅ ኣይክእልን እዩ። ኖ፣ ንሕና እኮ ፈሊጥና፣ ንሕና እኮ ዲሞክራሲ ተረዲእና። እቲ ህዝቢ ግዳ ሙሉእ ዕድሚኡ ብኡ ዝነበረ። ስለዚ ናብ ህዝቦም ክምለሱ ክኽእሉ ከም ዘለዎም፣ ካብቲ ኣትዮሞ ዘለዉ ኣርዑት ናይ ባርነት ንክሰብሩ ድማ ትብዓት ክሓቶም እዩ፣ ዋጋ ክኸፍሉ እዮም። ነዚ ፈሊጦም ግን ክመፁ ክኽእሉ ኣለዎም። እቲ ንዑ ሴሮም ምስ ወፁ ዝረኽብዎ ፃማ ድማ ኣዝዩ ዓብዪ እዩ። ተኻፈልቲ ናይዚ ዓወት ንክኾኑ ኣነ ብልቢ ክምሕፀኖም እደሊ ማለት እዩ። ብዝተረፈ፣ ነዞም ኣብ ዘለኹም ኣሕዋት ወይ ድማ ነዞም ኣብ ደንበ ሓንቲ ሕቶ ክቡር፣ እስከ ሓንቲ ጥራሕ ኣላ። ጎተና ሓወይ ኣለኻ ዶ? ሓንቲ ካብኡ ክንዓፅዋ ኢና መደብ ናይ ሕቶን መልስን። ኦኬ፣ ሕረ። ጎተና ኣለኻ ተኾንካ፣ ሶሪ፣ ምስ ኩሉ ቅሬታ፣ ናይ መጠረሽታ። ጎተና ትሰምዓኒ ተለኻ ምልክት ምሃበኒ። ኣይ ሆፕ ሰምዓኒ ከሉ። ሕቶ ኣላቶ ከይትኸውን ኢለኒ። ጎተና ትሰምዓኒ ተለኻ፣ ኢምፓርሻል ጃስቲስ ዓንተወይ ይፅውዓካ ነይረ፣ ምልክት ርእየ ኣለኹን ኣብ ገዛ ምሳና ኣለኻ መስለኒ። ጎተና ትሰምዓኒ ተለኻ እውን፣ ጋሻና ከየፋናና ሕቶ ተለኩም ናይ መጠረሻ ሓንቲ ዕድል ክቕበል ካብ ክልቴኹም ኣብ ሪጋ። ኢምፓርሻል ወይ ጎተና። ሄሎ፣ ሄሎ። ኦኬ፣ ጎተና። ኣሎ ጎተና። መርሓባ። መፅአ ዶ ሕጂ? መፂኻ ሕጂ። ዕዳጋ ናይ መደበር እንደ ገለ። ኦኬ፣ ዋ፣ ኣይ፣ ከም ገለ እንደ ከይጠዓመኒ ውዒሉ ሲ፣ ብቴሌፎን ደዊሎምለይ፣ ሓዉ ዝኾነ ጋሻ መፂኡ ኣሎ፣ ገለመለ ኢሎምኒ እኮ። ሕጂ እቲ ትሕዝቶ ናይ ሎም መዓልቲ ይሰማዕክዎ፣ ናብ ክደልዮ እየ ማለት እዩ፣ ኣብ ዩቱብ ገለ ምስ ወፀ ፕሮግራማትና። ግን እንቋዕ ኣየምለጥካኒ ክቡር ጋሻና። I think፣ ኣነሲ ገለ ሕቶ እየ ክሓተካ ደልየ፣ ማለት ሲ፣ ኣብዚ ደንበ ደለይቲ ፍትሒ ጉድለታት ክህሉ ከም ዝኽእል ፍሉጥ እዩ። ግን በቲ ሓደ ወገን ክንገር ከሎ ከዓ ዳርጋ ብጅምላ እዩ ዝንገር። ኩልና ከም ሸየጥቲ ሃገር፣ ኩልና ከም ኮራኩር ወያኔ፣ ምናልባት እውን ኩልና ናይ CIA ልኡኻት፣ ኩላህና ከም፣ እንታይ ኢኻ ትብሎ፣ እዞም ኣሰጋገርቲ ገለ በለ ነው፣ እዞም ገለ፣ በቃ፣ እዞም ኩሎም ጠፊኦም ዘለዉ ናይ ሊብያ ናይ ገለ ገንዘብ ናሂብና ከም ደስገርናዮም፣ ከም ገበነኛታት ገይሩ እዩ ከርእየኩም ዝፍትን፣ ዋላ ነቶም ደገፍቲ ስጋዕ ዝቐረባ ዝጸናሕኩም ኣሕዋትና። ሕጂ እስኻ፣ I think፣ መጺኻ ኩነታት ኣብኡ ከለኹም እውን ትከታተሉ ነርኩም ኢኹም። ሕጂ ከዓ ብቐረባ ከዓ ምሳና ጽቡቕ ከምዚ ኢልካ ትዋሳእ ኢኻ። እታ ቀዳመይቲ ሕቶይ፣ እቲ ኣብኡ ከለኻ ክትሰምዕዎ ዝነበርኩምን ሕጂ ኣብዚ ምስ መጻኻ ዝረኣኻዮን፣ I don't know፣ ከመይ ተመሳሲልካ ዶ ምስ ናቶም ዝብልዎ ነበሩ ዋላስ ገለ ፍልልይ ረኺብካሉ? ብዛዕባ እዚ እንታይ ክትብለና ትኽእል እየ ክብለካ ደልየ፣ እታ ቀዳመይቲ ሕቶይ። እታ ካልኣይቲ ሕቶይ፣ ብዙሕ ግዜ ኩላህና መቸም ብሓደ ለይቲ ኣይኮንናን ናብ ደንበ ፍትሒ መጺና። ኣነ ንርእሰይ ቅድሚ 15 ዓመት ምስቲ ስርዓት ዝዘልል ዝነበሮ እውን ይኽእል እየ። ቅድመይ ዝነበሩ ከምኡ። ስለዚ እቲ ደንበ ፍትሒ ሲ እንዳመጻና እንዳመጻና ዝተዋህለልናዮ እምበር ብሓደ መዓልቲ ኣብ ከምዚ ደረጃ ዝበጽሐ ኣይኮነን። ትማሊ ኩላና ደገፍቲ ነርና፣ ሎሚ ከዓ ገሌና ተቃወምቲ ኣለና። ትማሊ ደገፍቲ ዝነበርኩም ኣለኹም ክንቃወም ከለና፣ እስኻትኩም ምስ ገደፍኩሞም ከዓ ገና ሕጂ እውን ኣለዉ። ስለዚ ኣብቲ ከምዚ ዓይነት ክፈላልየና ዝኸኣለ፣ ብፍላይ ሕጂ ንኣብነት ከም በዓል እስኻ ክሳዕ እዚ ሕጂ ሒዝኩም ዝጸንሐ፣ ቀንዲ እቲ ንዓኻትኩም ምስቲ ስርዓት ከጓዕዘኩም ዝጸንሐ ካብቲ ዝበዝሐ ማለት ምስ መጸ ማለት እዩ፣ ብፍላይ ካብዚ ናይ G15 ምእሳር፣ ናይ ጋዜጠኛታት ምእሳር፣ ካብ ድሕሪኡ ሲ ዓቢ መቐይሮ፣ ነጥቢ መቐይሮ ኣብ ኤርትራ መጺኡ። ብድሕሪኡ ንብዙሓት ደገፍቲ ክኾኑ ኣገዲድዎም ዝጸንሐ እንታይ እዩ ትብል? ምስኡ ተሓሒዝካ ንኣብነት እዚ ናይ YPFDJ ኣብ ወጻኢ ጥራይ ኢና ንሰምዖ። ኣብ ውሽጢ ሃገር እንታይ ዝበሃል፣ ሃመማተኤ እዩ ዝበሃል፣ ሃገራዊ ማሕበር ተምሃሮን መንእሰያትን ኤርትራ። ስለዚ ምስዚ YPFDJ ከማን ርክብ የብሉን። YPFDJ ኣብ ወጻኢ እምበር ኣብ ውሽጢ ሃገር የለን። ክመጹ እንተኾይኖም ከሰልጥንኹም እውን እቶም YPFDJ ዝበሃሉ በዓል መንእሰይ የማነ ገብረኣብ እዮም ድመጹኹም። ማለት ሲ፣ ተወሊዶም ዘመርዓዉ ሰባት እዮም። ስለዚ እቶም ደቆም ከማን ነቲ መንእሰይ እንዳሓለፍዎ ንሳቶም እዮም መጺኦም ምስ YPFDJ ኣብ ዝወጻእ ኮፍ ኢሎም መንእሰያት ኮይኖም ክሰራሰሩ ዝውዕሉ። ኣብዚ ጉዳይ እዚ ብኸመይ ትርእይዎ ነርኩም? ስለምንታይ መንእሰያት እሞ ከዓ ወከልቲ ማሕበር መንእሰያት ተምሃሮን መንእሰያትን ኤርትራ ዘይመጹና ኢልኩም ትሓቱ ዶ ነርኩም? ከመይ ትርእይዎ ነርኩም ነዚ ኩሉ ዝታሲ? ምናልባት ቁሩብ እንድዒ ሓሊፍኒ ደኣ ከይከውን ተዛሪብካሉ ከይትኸውን እምበር ገለ መብርሂ ተትበና ኣብዚ ብጣዕሚ ደስ ምበለኒ። Thank you። ኦኬ፣ ጽቡቕ። ኣረ። መጀመርያ እታ ቀዳመይቲ ዝበልካዮ፣ it's politics። ኣብ ፖለቲካ ኩሉ ግዜ ንእሽተይ ጌጋ ናይ ጸላኢኻ ኣተዓባቢኻ ክትገልጻ ግድነት እዩ። ምኽንያቱ ናይ ፖለቲካ መኽሰባት ንኽትረክብ። እዚ ፖለቲካ እዩ፣ ኣብ ዝኾነ ይኹን ፖለቲካ ዘሎ እዩ። ኣነ እውን ሕጂ ኣብ ደንበ ተቃውሞ ኮይነ ንእሽተይ ጌጋ እቲ ስርዓት ክረክብ ከሎ ቁሩብ ኣጽፋሕ ኣቢለ እየ ዝገልጻ። ምኽንያቱ ናይ ፖለቲካ መኽሰብ ክረክብ ክኽእል ኣለኒ። እዚ ፖለቲካ እዩ፣ ግድን መስርሕ ናይ ፖለቲካ እዩ። ኣብ ውሽጢ ምስ መጻኻ ከመይ ረኺብካዮ እንተኢልካኒ፣ ያ ብዙሕ ገልተምተም ኣሎ፣ ሓቂ ዘረባ ብዙሕ ገልተምተም ኣሎ። ግን ኣብዚ እዋን እዚ ተስፋ ዘለዎ መስል፣ ናብ ምዕራይ ገጹ ዝኸይድ ዘሎ ይመስል። እቲ ሰብ ኩሉ እቲ ገልጠምጠም፣ እቲ ምፍልላይ ከም ዘየርብሖ ዝተረድኦ ኮይኑ ይስምዓካ ኣብዚ እዋን እዚ። ስለዚ ተስፋ ኣለና፣ ናብ ሓድነት ገጽና ንመጽእ ኣለና። ናብ ሓድነት ንኽንመጽእ ግን ብዙሕ ጻዕሪ ናይ ኩላትና፣ ናይ ነፍሲ ወከፍ ሰብ። ሓድነት ኩሉ ግዜ ብነብስኻ እያ ትጅምር። ሓንተወይ እውን ኢላ ነይረ፣ ብነብስኻ እያ ትጅምር። ኣነ ንሓሳበይ ንግብረይ ንቓለይ ኣወሃሂደ ናብ ሓደ ከቕንዖ ዘይክእል ሰብ እንተኾይነ ምስ ካልኦት ክሓብር ኣይክእልን። መጀመርያ ንነብስና ኣብ ሓደ ነምፅኣያ፣ ሓድነት ትምሃራ። ብድሕሪኡ እቲ ኣብ ሓድነት ኣብ ምግባር ከጋጥመና ዝኽእል ገልጠምጠም ኣቐዲምና ፈሊጥና ቅድመ ምድላዋት ክንገብረሉ ክንክእል ኣለና። ኮምፕሮማይዝ ድልዋት ክንከውን ክንክእል ኣለና። ዋጋ ዕዳጋ ክንገብር ክንከውን ክንክእል ኣለና። እዚ ኣነ ዝደልዮ እዚ ጥራይ ክፍፀም ኣለዎ ክንብል የብልናን። ካብቲ ኣነ ዝደልዮን ካብቲ ሓደ ብፃይ ዝደልዮን ካብ ክልቲኡ ዋሂድና ንክልቴና ደስርሕ ሓደ ናይ ሓባር ዝኾነ ሓሳብ ክንፈጥር ክንክእል ኣለና። እዚ ቦኺሩ ኣሎ ኣብዚ ደንበ ተቃውሞ። ሕጂ ግን ተስፋ ዘለዎ ይመስል። ናብ ሓንቲ ፅላል ናብ ምምፃእ ገፅና ኢና ንኸይድ ዘለና። ኣይ ሆፕ ኩላትና ግን ክንሰርሓሉ ክንክእል ኣለና። እቲ ቀንዲ ከዓኒ ብዙሕ ግዜ ደጋጊመ ዝዛረባ ኣብ መወዳእታ እውን ክብላ ሓሲበ ዝነበርኩ ብርድኢት ንቃለስ፣ ስምዒታውያን ኣይንኹን። ብርድኢት ንቃለስ። ክንዕወት ተኮይንና ብርድኢት ክንቃለስ ክንክእል ኣለና። እዚ ብስምዒት ንህቦ መልሲ ሜይቢ ሓሪቕና ክንከውን ንኽእል። እቲ ሓሪቕና ብስምዒት ንህቦ መልሲ ኣብቲ ደንበ ተቃውሞ ኣብ ልዕሊ እቲ ደለይቲ ፍትሒ እንታይ ኣሉታዊ ሳዕቤን ከምፅእ ከም ዝኽእል ኣብ ግምት ከነእቱ ክንክእል ኣለና። ናይ ሓደ ሰብ ጌጋ ንብሙሉኡ ነቲ ደንበ ተቃውሞ ክትልክሞ ትኽእል እያ። ምክንያቱ ፀላኢኻ ኩሉ ግዜ ንእሽተይ ነገር ይደሊ። ካልእ ስምዒታዊ ምዃን ንፀላኢኻ ቁልዕ ኢኻ፣ ፀላኢኻ ዝደልዮ ነገር ኢኻ ትገብር። ስለዚ ካብዚ ስምዒታዊ ምዃን ወፂና ኩሉ ግዜ ቃልስና ብርድኢት ክኸውን ክኽእል ኣለዎ። ብርድኢት ክንቃለስ እንተኮይንና ሓድነት ምግባር ኣይክፅግመናን እዩ፣ ምስ ብፆትና ምርዳእ ኣይክፅግመናን እዩ፣ ንዝመፃና ብድሆታት ፈንጢስና ክንከይድ ኣይክፅግመናን እዩ። ህግደፍ እውን ኣብ መንጎና ኣትዮም ከዕበርብሩና እውን ኣይክኽእሉን እዮም። ስለዚ እዚኣ ሓንቲ። ካልኣይቲ እንታይ እያ ነይራ? ደሓን ከዘክረካ እየ ደሓን። እታ ካልኣይቲ ማለት ስጋዕ ሕጂ ከም ኣብቲ ደንበ ናይቲ መላኺ ክሕዘና ዝኸኣለ ኖ ዋላ ስጋዕ ዝሕጅስ ግን ኣለዉ። ኦኬ፣ ኣብኡ ከፅናሓና ናይ የማነ ገብረኣብ ከዓ እቲ ናይ YPFDJ ገለገለ እወ፣ ናይ መንእሰይ እያ። እወ፣ እቲ ናይ መንእሰይ ከምዚ ኩላትና ንፈልጦ ኣብ ስርዓት ምውርራስ የለን። ሓደ ካብቲ ዓቢ ፀገም ናይቲ ስርዓት እዩ ማለት እዩ። ምውርራስ የለን። ኣነ ኣብ ሓደ ሓደ ግዜ ዝብሎ ነገር እንታይ ኣሎ? እዋ ንናፅነት ህዝቢ ኤርትራ ድዮም ተቃሊሶም ዋላስ ንስልጣን? ከምዚ ኣብ ትብለሉ ደረጃ ደብፅሕ ዓይነት ኣሰራርሓ እዩ ዘሎ። ንናፅነት ህዝቢ ተቃለሰ፣ ናፅነት ምስ ኣምፀ እቲ ስልጣን ንህዝቢ ከረክቦ እዩ ዝግብኦ ነይሩ። ኣብዚ ሕጂ ንሪኦ ዘለና ግን ንናፅነት ኢሎም ከም ዘይተቃለሱ ፅቡቅ ገይሩ ገለ ማለት እዩ። እቲ ምውርራስ የለን። ምውርራስ ስለ ዘየለ እቲ ስልጣን ንሓድሽ ወለዶ ከመሓላልፍዎ ፍቃደኛታትን ድልዋትን ስለ ዘይኮኑ መንእሰያት መፂኦም ካብ ዓዲ ናብ ደገ መንእሰያት እናመፁ ኣስተምህሮ ክህቡ ይክእሉን እዮም። ሓደ ድሓሪ ህግደፍ እውን ኣብ ልዕሊ እቲ መንእሰይ እምነት የብሉን። እቲ መንእሰይ ንደገ እንተሰዲድዎ ብኡ ገይሩ ብዝኸዶ እውን ክተርፍ ይኽእል እዩ። እዚ ስለ ዘሎ በቲ ሓደ እምነት የለን፣ በቲ ሓደ ምውራስ የለን። እታ መወዳእታ ዝበልካያ ስለምንታይ ኣብ ጎኒ እቲ ስርዓት ፀኒሕኩም? ሓደ ሓውና እኮ እታ ናይ መልሰይ ደስ ኣይበለቶን ዓንቶይ ብተደጋጋሚ ክምልሳ ዝፀናሕኩ ሕቶ እንድያ። ሓደ ብተስፋ ምጉዓዝ ነይሩ። ኣብቲ መንግስቲ ብተስፋ ምጉዓዝ ነይሩ። ዕንቅፋታት ኣለኒ ብል ስለ ዝነበረ እቲ ስርዓት ንምኽሳስ ኣይኮነን ዝሓወይ። ሕጂ ኣብዚኣ ጌርካ ኣይትርዳእ። ንሕና ሲ እቲ ጉድለት ብግቡእ ተረዲእና ንምእራሙ፣ ንሕና ኣብዳና ዘሎ ዝረአ ጉድለት እንድሕር ኮይኑ፣ ንኣብነት ነቲ ሰብ ከይመፀና ዝዕንቅፎ ዘሎ ሲ ስለምንታይ ፀኒሕኩም ኣይኮነን። ንሕና እውን ፀኒሕና ኢና ብስጋዕ መዓልቲ። እወ፣ ኖ፣ ኖ። ኣብቲ ዓንተወይ ዳትስ ኢት። እሳ እያ ክብል ደልያ ኣነ። እወ፣ ኖ፣ ተረዲአ። ሕጂ ኣብቲ መልሲ ዳሃብኳ ንሓደ ሓውና ሲ ቁሩብ ሕርክ ኢላቶ ነይራ እሞ እታ መልሲ ንዓ ክደግማ እንዲ ሕጂ ከዓ ሲ ንዑ ነቲ ሓውና ይቕሬታ ማለት እየ። ሕጂ ሓደ ከምዚ ዝብለካ እምነት ነይሩ፣ ማለት እምነት ዘይኮነ ተስፋታት ነይሩ። እቲ መንግስቲ ንዓና ድዕንቅፈና ዘሎ ወያነ እዩ። ዕዮ ገዛና ከይንሰርሕ እገዳ ይዕንቅፈና ኣሎ፣ ዕዮ ገዛና ከይንሰርሕ ወያነ ዕንቅፈና ኣሎ ይብል ስለ ዝነበረ እቲ ዝበዝሐ ደጋፊ እንታይ ኮይኑ እስከ ደሓንቲ ዕንቅፋታት ክሳብ ዝህለን ንፀበ እሞ ብድሕሪኡ ንርኢ ኢሉ። ዕንቅፋታት ድማ ቅድሚ 9 ወርሒ ማለት እዩ። ምስ ተኣለየ ብዙሓት ገና ብተስፋ ዝቕፅሉ ኣለዉ። ማለት I don't know፣ ኣነ 7 ዓመት ንዝጠለመኒ ሰብ፣ ደጊመ 27 ዓመት፣ 20 ዓመት ዳሕን 20 ዓመት ንዝዐሸወኒ ሰብ ደጊመ ከኣምኖ ተኮይነ ሕጂ ካብቲ ቅድሚ እቲ ሰላም ዝነበረ ሕጂ ነገራት ብዝያዳ ነፂሩ እዩ። ኣዝዩ ንፁር እዩ ዘሎ። ኣብዚ ንፁር እዋን ብሓደ እንደገና ክደናገር እንተኮይነ፣ ገለ ናይ ውልቃዊ ፀገማት ኣለኒ ማለት እዩ። ሕጂ ብዙሓት ነቲ ስርዓት ገዲፍና ድወፃና ኣለና። ገለ ብንጥፈት ንንቀሳቐስ ኣለና፣ ገለ ድማ ትም ኢሎም ተፀጊዖም ነቲ ስርዓት ምድጋፍ ገዲፎም ትም ኢሎም ተፀጊዖም ዝዕዘቡ ድማ ኣለዉ። ካልኦት እውን ኣብ ቀረባ ዘለዉ ኣለዉ፣ ካብቲ ስርዓት ክወፁ ድልዋት ዝኾኑ ኣለዉ። ግን እቲ ደንበ ተቃውሞ ማራኺ ኣይኮነን። ሓደ ካብቲ ፀገማት ዝነበረ ማለት እዩ። ንዓይ ብውልቂ ድብሉኒ ኣለዉ፣ ናይ ህግደፍ ነበሩ፣ ክሳብ ሕጂ ኣዕሩኽቲ ኣለዉ፣ ብውልቂ ንዕልል ኣለና። እንታይ እሞ ደንበ ተቃውሞ እንዲ ቁም ነገር ዘይብሉ ኮይኑ፣ ደንበ ተቃውሞ እንዲ ተባታቲኑ፣ ደንበ ተቃውሞ እንዲ ከምዚ ኮይኑ። ሕጂ ካብቲ ህግደፍ ዘሊሎም ወፂኦም መዕለቢ ይደልዩ። ዘሊሎም ወፂኦም ኣብ ምንታይ እዮም ክዓልቡ? እቲ ሕቶ እዚ እዩ። ኣብዚ ግን ክልተ ዓይነት ሰብ ኣሎ፣ ካይላ ዓንቶ ኣብርህያ ነይረ። ደሓን ኣብኡ ከይደ ከዕርየ ዝብል ሰብ ኣሎ። እቲ ካልእ ሰብ ከዓኒ ኣብ ዝተዓረየ ክመፅእ ዝደሊ ሰብ ኣሎ። እቲ ዝበዝሐ ኣብ ዝተዓረየ ክመፅእ ዝደሊ እዩ። እቲ ኣብ ዝተባላሸወ ኣትዩ ክዕሪ ዝደሊ ሰብ ግን ውሑድን እቲ ሓያልን እዩ። ሕጂ እቲ ምኽንያታት እዚ እዩ። በቲ ናይ ደንበ ተቃውሞ ደይ ምንፋዕ ነይሩ፣ በቲ ድማ ብተስፋ ምጓዓዝ ነይሩ። ካልኦት ድማ እንታይ ኣለዉ? ብልቢ ናብቲ መንግስቲ ርዒሞም ዝሰርሑ ኣለዉ። ነቲ መንግስቲ ብልቢ ለውጢ ከምፅእ ኢሎም ዝኣምኑሉ ኣለዉ። እቲ መንግስቲ ዕንቅፋታት ስለ ዝነበሮ ስለ ዝፀገሞ እዩ ደኣ እምበር ለውጢ ከምፅእ ኢሎም ዝኣምኑ እውን ብዙሓት ኣለዉ። ገለ ድማ ብህልኽ ማለት እዩ። ብህልኽ ምስ ተቃወምቲ ዝግበር ምትህልላኽ፣ ብህልኽ ድማ ኣብኡ ዝፀንሑ ኣለዉ። ሕጂ እቲ ምኽንያት ብዙሕ ምኽንያታት እዩ። እቲ ወሳኒ ሕጂ ንሕና ነዞም ሰብ እዚኦም ብፍላይ ነቶም ኣብ ዝተዓረየ ክመፁ ዝደልዩ እንታይ ንግበር? ዘሊሎም ዝዓልብሉ ባይታ ዶ ነጣጥሓሎም ዋላስ ከምዚ ዘለናዮ ንቐፅል እዩ ትሕቶ። ዜርና ዜርና ኣብ ናትና ኢና ክንመፅእ። ስለዚ እሶም ዘሊሎም ካብኡ ናባና ክዓልቡ እንተኮይኖም የጋሮም ንኸይስበሩ ፍርናሽ ክንገብረሎም ክንክእል ኣለና። ጥጡሕ ባይታ ከነንፅፈሎም ክንክእል ኣለና ማለት እዩ። እቲ ፍርናሽ ክብለካ ከለኹ ንሕና ስጡም ሓድነት ክህልወና ክኽእል ኣለዎ። ክንዕወት ከም ምዃንና ክኣምኑ ክኽእሉ ኣለዎም። እዚታት እቲ ምኽንያት፣ የቐኒየለይ። መሊሰ ክኸውን ተስፋ ገብር። ኦኬ፣ ታንክ ዩ ክቡር ጋሻና ኣቶ ኢሳያስ ኣስመላሽ፣ ታንክ ዩ። ኣይ ቲንክ፣ ሓንቲ ግጥሚ ድያ፣ ግጥሚ ነይራትካ መስለኒ ቅድሚ ምዝዛም መደብና እሞ፣ ናይ ሕቶ፣ ንዓኹም ገጥመኩም እያ። እወ፣ ነታ ግጥሚ እሞ ቅድም ኣስማዓና፣ ድሓርቲ መደብ ናይ ሕቶ፣ ክንዛዝሞ ኢና ክቡር ሓውና። ኦራይት፣ ኦኬ። እሺ፣ ሓንሳብ ክረኽባ። እታ ግጥሚ ብዛዕባ ሓድነት እያ። ሲል ብዛዕባ ሓድነት እንደ ዝዛረብ ዘለኹ። እታ ኣብ ናይ ይኣክል ደውረድክዋ ማለት እዩ። እዚ ናይ ይኣክል ናይ ምስማዕ ድምፂ ኣብ ዘውረድኩ እያ። ኦኬ፣ ክሳብ ንዓ ቀሲልካ እሞ ድለያ ክቡር ጋሻና ረኺበ ኣለኹ፣ ኣቶ ረኺበ። ኣቶ ኢሳያስ። ኦኬ፣ go on, go on, go on. ኦኬ። ኣቦታተይ፣ ኣዴታተይ፣ የሕዋት ጫር ምስ ተገብረለይ ምጽዋዕ። ኦኬ። ይኣክል ይብል ኣሎ መንእሰይ ንሓድነት ይጽውዕ፣ ጠመተና ናብ ሓደ ኣንፈት ክቐንዕ ይኣክል። ይኣክል ትብል ኣላ ወላዲት ዝርንዛሕ ትነብዕ፣ ኣብነት ቂምታ ስኒ ምሕርቃም ደቃ ከብቅዕ ይኣክል። ይኣክል ኣነ እውን ከም ህዝበይ ድምፀይ ከስምዕ፣ ይኣክል ምፍልላይ ሓድነት ይደንፍዕ ይኣክል። ዓሚ ቅድሚ ዓሚ ትማሊ ይኹን ሎሚ ንቕድሚት ዘይከድና ገለ ውሑድ ስጉሚ። እንታይ እዩ እቲ ጠንቂ ውዕሎ ብዘይተዝሚ ኣይመስለኩምን ዶ ሕድሕዳዊ ረስኒ? ግፍዒ ኣብ ዝባንና እቲ መፍትሒ ብኢድና ኣምሳያ ሓደ ምዃን መሪጽና። እንተስ ብፍልሃት እንተስ ብግርህነት ትንፋስ ሰኺዕናሉ ንህግደፍ ብእውነት። ስምዒት ዓብሊሉ ርድኢት ደስኪሉ ቀሲልና ክንሓሪ ዝሕንክሉ ንድሕሪት ዝጎቱ ነጻጸልቲ ሓሳብ በድራጋ ንኾንስዕ ክንዲ ምቅርራብ። እንታይ ይድሕር እንታይ ስራሕ ፈለማ እታ መርዓዶ ትጨርቂ ዝህባ ግርማ። ሕጊ ቅድመ ተኸተል ኣፍሪስና ዕላማ ቅድሚ ሃገር ንሰርዕ ኣውራጃ ከተማ። ጸገም ህዝቢ ብቐንዱ ሃገር ዘድሓና ንመእሰሪ በጊዕ ቆይቂ በጊዕ ከይገዛእና። በውራጃ ባንዴራ ሎሚ ምርጻምና ዕድመ ስልጣን ህግደፍ ነናውሕ ኣለና። ንቕሓትና ይበርህ ንስማዕ ድምፂ ህዝቢ ብርድኢት ንቃለስ ጽልዋና ክዓቢ። ህዝቢ ዘይኣምነሉ ሓፋሽ ዘይዓሰሎ ቃልሲ ይዕወትኒ ከምቲ ተጋድሎ። ስለዚ ይኣክል። እወ ይኣክል ብዓዲ ውራጃ ምፍልላይ፣ ይኣክል ሎሚ ብብሔር ቀቢላ ምፍልላይ። እወ ይኣክል ፖለቲካ ሃይማኖት ምፍልላይ። ይኣክል። እወ ይኣክል ውድብ ባንዴራ ምፍልላይ። ይኣክል። ካብዚ ምጉዝዛይ፣ ካብዚ ምፍንጫል፣ ካብዚ ሃይማኖተይ ብሔር ዓደይ ምባል መን ረቢሑ እንከ ኮይኑ ግዳይ ብገዛ ኢድካ ዶ ይናዋሕ ስቓይ? ንህግደፍ ኮይንናዮ ንሕና ኢደ እግሪ ስኒትና ክዝረግ ንሱ ሓይሊ ጥሪ። ኣምሳያ ብሕብረት ንረብሓና ምስራሕ ምፍጣጥ መሪፅና ሽግርና ምንዋሕ። ህልኽ ምስ ውድድር ትዕቢት ዓብላልነት ጽምኢ ስልጣን ረብሓ ትምክሕቲ ኣንነት። ሃገራውነት ኣልሚሱ ንመን ዘዕብር ሕማቕ ባህሪ ጥሪና ቅልጽምና ዝሰብር። ምድሪ ቤት ብወዛኑ ገበላና ምጽራይ እንታይ ፋይዳ ኣለዎ ኣበር ካልእ ምርኣይ? ነብስና ንፈትሽ ሓሳብና ንመርምር ዘይቲ ከይንኸውን ምስ ማይ ዘይሓብር። መራሕቲ ሃይማኖት፣ መራሕቲ ውድባት፣ መራሕቲ ማሕበራት፣ ሰብ ሞያ ምሁራት፣ ጓሰት ክንስኹም መጓሰይ ትዝረጉ ኣርኣያ ኾኑና ጽልእኹም ሕደጉ። ስነ ጥበባዊ መሓውር ናይ ቃልሲ ንሓድነት ዘምር ንወኒ ቀስቃሲ። ወነንቲ ፈነወ መራኸቢ ብዙሃን ይኣክል ቦሊ ይኣክል ወገነይ ወገንካን። የሕዋተይ ይኣክል ናይ ውድድር መንፈስ ቂምታ ጽልኢ ትዕቢት ካብ ሱሩ ይቦንቆስ። የሕዋተይ ይኣክል ፍልልይና ምግፋሕ ንቕዓትና ንዕበስ ንሓድነት ንስራሕ። ይኣክል ይብሉ ቦታ ብሓንቲ ቅኒት፣ ይኣክል ይብላ ኣለዋ ኣዴታት ኩለን ብስኒት። ይኣክል ይብል ኣሎ መንእሰይ ምስምስ ምኽኒት። ይኣክል ቁስልና ፈዊስና ንሰጉም ቅድሚት። ዕላማ ይጠምረና ከም መእሰሪ ማዕዶ፣ ሓደ ይጸላኢና ማዕረ ንዋረዶ። ሃገር ትጠምረና ሓረጋት ወለዶ፣ ሓሳብ እዩ ዝፈልየና መንገዲ ንኸዶ። ድሌተይ ድሌትካ ኣብቲ ገገዚፉ፣ ማይ ሓንቲ ዒላዩ ጸቢብ እዩ ሃጓፉ። ክንብል በለ እምበር ገና ኣይተኻዕወን፣ ኢሂን ሚሂን ንበል ዘይፍታሕ የለን። እታ ዘላትና እታ እንኮ ኣማራጺት መሳልል ውጽዓት ገደል መሳገሪት። ዓወት ተቀላጥፍ መከራ የሕጺራ፣ ሓድነት ጥራያ ጠበንጃ ዘይስዕራ። ድምፅና ክስማዕ፣ ምዊትና ክንርትዕ፣ ሓይልና ክዕንትር፣ ወስታና ከድምዕ፣ ህዝብና ክርእዎ፣ መከራ ከብቅዕ ሓድነት ንዘምር፣ ሓድነትና ነጽንዕ። ህዝብና ክርህዎ መከራ ከብቅዕ ሓድነት ንዘምር፣ ሓድነትና ነጽንዕ። ኦኬ፣ ሳይራ ኣስተማቒርኩማ ክትኮን ተስፋ ገብር። ድምፂ ግን ፅቡቅ ኣይነበረን መስለኒ፣ እቲ ማይክሮፎን ፅቡቅ ኣይነበረ። ኣለኹ ዶ? ፅቡቅ ነይሩ፣ ፅቡቅ ነይሩ። ታንክ ዩ፣ ታንክ ዩ ክቡር ሓውና። ታንክ ዩ። ኦኬ። ኦኬ። ኦኬ፣ እሞ ወዲና ዲና ወላ ርእይቶታት ኣለና ኢና ክንሰምዕ? ኦኬ፣ ታንክ ዩ ክቡር ጋሻና። ናይ ብሓቂ በዚ ኣጋጣሚ ኣነ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ክከታተሉና ደምሰዩ ኣብ ፌስቡክን ኣብዚ ምሳና ዘምሰዩን ሕጂ እውን ከመስግነካ ኣፍቅደለይ። ነቲ ነዊሕ ሰዓታት እውን ዝሃብካና ስፍሕ ዝበለ ናይ ዘተ መኣዲ የቐንየልና እንዳበልኩ፣ ኣብ ቀጻሊ ከምኡውን ንዕኡ ዝመስልን ካልእን ኣርእስትን ሒዝካ ምስ ሕድሪ ጀጋኑና ርክብካ ክትቅጽል ምስ ኣመሓደርቲ ብፍላይ ኣብ መደባት ኣብ ምሓዝ ኣርእስትታት ኣብ ምምራጽ የቐንየለይ። ሕጂ እውን ደጊመ ክቡር ጋሻና ኣቶ ኢሳያስ ኣስመላሽ ወዲ ሽሜ ተዘይተጋገ በዚ ንመጠረሽታ ክትብሎ ትደሊ መልእኽቲ ንኩሉ ሰማዒናን ተኸታተሊናን ንዓኻ ናይ መጠረሽታ ዕድል ክበካ፣ ብድሕሪኡ እቲ ናይ ሕቶን ናይ መልስን መደብ ወዲእና ናብ ለበዋን ርእይቶን ንሰማዕትና ንገዛ ክንገድፈሎም ኢና። ታንክ ዩ ክቡር ጋሻና፣ ሕጂ እውን የቐንየልና። ኣቶ ኢሳያስ ኣስመላሽ፣ ማይክ ንዓኻ። እወ፣ ክስታይ እንዲ ምስጋና ዘድልዮ ነገር ኣይኮነን። እዚ ንዓይ ሃገራዊ ጉቡኤ እዩ። ከም ሃገራዊ ጉቡኤ ገይረ ድማ ዝወስዶ። ክሳብ ሕጂ መፅአ ካብታ ዘላትኒ ንእሽተይ ፍልጠት ወስ ዘየበልኩ ከማን ሃገራዊ ጉቡኤ ከም ደጉደልኩ ገይረ ዝቆፅሮ ማለት እዩ። ስለዚ ምስጋና ዘድልዮ ኣይኮነን። ኣብዚ ገዛ ዝነበረ ስነ ስርዓት፣ ዝቐርብ ዝነበረ በዳሕትን መሃርትን ሕቶታት ንኩሎም ነዞም ኣብዚ ሩም ዘለዉ ከመስግኖም ፈቱ። ከምኡ እውን መሓደርቲ ናይዚ ሩም ዘለኹም ነዚ ሩም ብስነ ስርዓት ሒዝኩም ፅቡቅ ምሸት ስለ ደምሰኹምና ንዓኹም ከመስግነኩም ይፈቱ። እታ መወዳእታ ክብላ ዝደሊ እታ ደጋግማ ዘለኹ ቃል ሕጂ እውን ክደግመ፣ ክንዕወት እንተኮይና ብርድኢት ንቃለስ። ፕሊስ በጃኹም ብርድኢት ንቃለስ። ክንዕወት እንተኮይና ብርድኢት ንቃለስ። ብርድኢት ምቅላስ ማለት እታ ርድኢት ናብ ጎደና ሓድነት እያ ትወስደና። ናብ ጎደና ሓድነት ትወስደና መንገዲ እንተሒዝና፣ ሓድነት ተጌርና ድማ ንፀላኢና ክንስዕሮ ኢና። ንክንዕወት ፕሊስ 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 ብርድኢት ንቃለስ። ስምዒታውያን ኣይንኹን። እቲ ስምዒታውያን ኮይና ንድርብዮ ዘረባታት ይኹን ንገብሮ ነገራት ብሓደ ውልቀ ሰብ ዝግበር ነገር ንብሙሉእ ዝደንበ ተቃውሞ ስለ ዝትንክፎ፣ ንህግደፍ እውን ናይ ፖለቲካ መክሰባት ስለ ዝፈጥረሉ፣ ነቲ ፀላኢና ናይ ፖለቲካ መክሰባት ክረኽበሉ ዝኽእል ተግባራት ካብ ምግባር ክንቁጠብ ክንክእል ኣለና። ኩሉ ግዜ ናይ ርድኢት ሰባት፣ ናይ ሓሳብ ሰባት፣ ዘልማዓናን ዘጥፍኣናን ፈሊጥና ንቃለስ ሰባት ክንከውን ተስፋ ይገብር። ከምኡ እውን ኣብቲ ዘዐውተና ሓሳብ ርዒምና ንቕድሚት ክንጓዓዝ ከም ዘለና ክላቦ ይደሊ። የቐንየለይ። ኣነ ከመስግነኩም ዝግባኣኒ ብጣዕሚ የቐንየለይ። ታንክ ዩ። ታንክ ዩ፣ ታንክ ዩ ክቡር ጋሻና። ንሕና ብወገና ከነመስግነልካ፣ የቐንየልና። ነተን ዝነበራኻ ሰዓታት ብከምዚ ብምክብባር ዘለዎ እውን ኣብቲ ናይ ሕቶን መልስን እውን ብጣዕሚ ዘመስግን ነይሩ። ኣይ ሆፕ ኣብ ቀጻሊ እውን መደባት ክትሕዝ፣ ቀጻሊ ርክባት ክህልወና። ንኹላ ሰብ ከነሕድጋ ኢና ደሓንቲ ካፓታት። ጸገም የለን። ክጽውዑኒ ተደሊኹም ኣቐዲምኩም ተነጊርኩም መጻኹም እኽእል። You welcome, you welcome ክቡር ሓው። ደሓን ብዝተኻእለኒ ድማ ኣትየ ክከታተል እየ ቢሮንኩም። ኩሉ ግዜ እንዳተመላላእና እንዳተመሃሃርና ስለ ንኸይድ ኣነ እውን ካባኹም ዝመሃሮ ብዙሕ ነገር እንድዩ ዘሎ። እቲ ዝጎደለኒ ንነብሰይ ክብል ክመጻኩም እየ ኣነ እውን ዝጎደለኒ ክምልእ ማለት። You are always welcome ክቡር ሓውና። እወ ከምዚ ዓይነት ብዝነት ዝጭርሕ ርእይቶታት ናይ ህዝቢ ኣብዚ እዋን እዚ እቲ ሓደ ቀንዲ ኣድላይን ነቲ ቃልሲ ከዕውቶ ዝኽእል ሓድነትካ ኣደልዲልካ ኢኻ ክትምክቶ ትኽእል ነዚ ምልኪ። እሞ ናይ ህዝቢ ቃልሲ እዩ፣ ናይ ሓባር ቃልሲ እዩ፣ ናይ ሓባር ረብሓ ከዓ እዩ ፅባሕ ንጎት ዝመፅእ ዓወት። ኣብዚ ብዝተፈላለየ መልክዑ ነቲ ኣርእስቲ ተደጋጊሙ ሒዝካ ክትመፅእ you are always welcome። ንሕና እውን ከም ሕድሪ ጀጋኑና ነዚ ሓሳብ እዚ ክዕወት ከም ዝኽእል ስለ ንኣምን ኢና ንሰርሓሉና። ታንክ ዩ ሓውና። I think ርእይቶን ለበዋን ነተን ዘለዋኻ ግዜ ካብዚ ዝነበረ ዘተ እንታይ ለበዋ እንታይ ርእይቶ ኣለዎም ንተኸታተልቲ ዕድል ክንህቦም ኢና። You are welcome. Yes፣ ዋላ ማይክ እንዳተመለስካ። You are welcome. Thank you.